سلام زخبركم تخطاتلتي نجات بيوتي چانل أبرحقن قربان كوينكم مدباتي تكتاتلو زلخم أحوات زلخم مو صبوكتلو تسفاي قبر نلومي أزيا فوكاسن طعمتن برغوت سرح مباشاي حيزة مزي زلخو تقاميت كتكون كم اون كتفتوا تسفاي قبر ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ነዛ ጥዕምትን ፎካስን ናይ ርግኦ ሕምባሻ ንኽንሰርሕ መጀመርያ ኣብ ሸሓኒ 2 ኩባያ ለበጥ ዝበለ ጸባ ከድየና እዩ ሓደ ማንካም ፈረቓን ለቢቶ ሓደ ኩባያ ربع ጎደል ሽኮር እዚ ከም ምርጫና እዩ ከነጉድለሉን ንኽእል ኢና ሓደ ማንካ ኣቸቶ ፍርቂ ማንካ ሻሂ ቫኒልያ ሓደ ማንካ ጨው ከም ኣድላይነቱ ክንጥቀም ኢና እዛ ንሎሚ ንሰርሓ ዘለና ሕምባሻ ፍልይቲ ዝገብራ ብዘይ ዘይትን እንቋቑሖን ኢና ንሰርሓ ኩሉ ብሓደ ንሓዋውሶ እቲ ለቢቶ ከይዕንኩረና እውን ብናይ እንቋቑሖ መህረሚ ጌርና ክንሓዋውሶ ኢና ምስ ሓዋወስናዮ ድማ 4 ኩባያን ፈረቓን ሓርጭ እቲና ንለውሶ ኩሉ እቲ ሓርጭ ብሓደ ኣይነእትዎን ኢና መጀመርያ 3 ኩባያ ሓርጭ ጌርና ክንለውሶ ኢና ምቕጣኑ ርኢና እውን ንወስኸሉ ማለት እዩ ምክንያቱ ሓርጭ ካብ ሓርጭ ስለ ዝፈላለይ ኣነ 4 ኩባያን ፈረቓን ተጠቂመ ኣለኹ ሓርጭ እንዳረኣና እንዳወሰኽና ምስተተሓሓዘልና ድማ ኣብ መወዳእታ ሓደ ማንካ ብሮ እቲና ኣጸቢቕና ንቁሩብ ደቓይቕ ስጋ ብዝፈኽሰልና ክንሓስዮ ኢና ከምዚ ንሪኦ ዘለና ከምቲ ንደልዮ ምስ መጸልና ድማ ብጎማ ከዲና ኣብ ሙቕ ቦታ ንኻብ 30 ስጋብ 40 ደቂቕ ሓፍ ክብለልና ክንገድፎ ኢና ድሕሪ ፍርቂ ሰዓት ሓፊላትና ኣላ እቲ ንፋስ ክወጸልና ድማ ካልኣይ ንሓስዮ ቁሩብ ሓሲና ነቲ ቢሖቕ ብማዕረ ክንቆራርጾ ኢና ከምዚ ንሪኦ ዘለና ኣገባብ ማለት እዩ ኣኽቢብና እውን ደጊምና ጎማ ሸፊና ን10 ደቂቕ ክንገድፎ ኢና ድሕሪ 10 ደቂቕ ክፈኽሰልና እዩ ምስ ፈኸሰ ድማ በብሓደ ከምዚ እንዳገበርና ክንድህጾ ኢና ብከምዚ ንሪኦ ዘለና ኣገባብ ከየርቀቕና ማለት ብማእከላይ ርጉዲ ክንድህጾ ኢና ቀጺልና ድማ ርግኦ ከድልየና እዩ ዝኾነ ዓይነት ርግኦ ሽኮር ዘይብሉ ማለት እዩ ከምዚ ጌርና ብማንካ ከነቕጥኖ ኢና ኣቕጢና ድማ ኣብቲ ኣቐዲምና ዝደሃጽናዮ ቢሖቕ ብከምዚ ኣገባብ ብላዕሊ ብብራሽ ተጠቂምና ንኹሉ ከም ዝበጽሖ ጌርና ክንለኽዮ ኢና
كلنا رقو مثل خنايا دما قصيلنا نتابعو اب كلتي كنقرصا ኢና قصيلنا اب ጫፉ ከይቆረጽና بخمز نريو ዘለና አገባብ ጭድድ ከነብለሉ ኢና ቆራሪጽና ምስ ወዳና ድማ በአንጻር ናይቲ ዝጨደድናዮ ጀሚርና በከምዚ ከነኽብቦ ኢና ከምዚ ንሪኦ ዘለና ዓይነት ቅርጺ ክመጽልናዮ አባዴላ ናይ ፎርኖ ቁርብ ዘይቲ ለኺና ድማ ኣብ ማእከሉ ከቢብ ሸሓኒ ኣቐሚጥና ብጫፍ ጫፉ እቲ ዘኽበብናዮ ቢሖቅ ክንሽርዖ ኢና ብከምዚ ኣገባብ ማለት እዩ بخمس دما نخلو تبيحقنا እንዳዳሃጽና ርግኦ እንዳለኸና ኣኽቢብና ኣብቲ ባዴላ ክንሽርዖ ኢና ማእከል ዝኾነና ክልተ ወይ ሰለስተ ገዲፍና ዝተረፈ ኩሉ ከምዚ ጌርና መሊእናዮ ኣለና እቲ ዝተረፈ ድማ ከምዚ ጌርና ኣብ ማእከል ክንመልኦ ኢና ቁሩብ ቦታ እንዳገደፍና ማለት ፍሊ እንዳበልና ኢና ክንሽርዖ ከምዚ ጌርና ባዴላና ምስ መላእናዮ ድማ ኣብ ሞቕ ቦታ ን15 ደቂቕ ሓፊሉ ክተሓሓዘልና ክንገድፎ ኢና ድሕሪ 15 ደቂቕ ኩሉ ተተሓሒዙ ከምዚ መጺልና ኣሎ ቀጺልና ድማ ብጫ እንቋቑሖ ምስ ቁሩብ ጸባ ብላዕሊ ክንለኽዮ ኢና لخينا ب180 ديجري واعي زلو فرنو بتحت ولعنا ن 25 دقائق كنبسلينا بتحتي مبسالو الرقاقيصنا دما بلعلو ولعنا ن 5 دقائق وي دما سقاب زقاي حالنا اندارقنا كنبسلينا ኣብ ፎርኖ ምስእተናዮን ከምዚ ንሪኦ ዘለና ዝያዳ ሓፍ ክብለልናን ክተሓሓዘልናን እዩ 25 ደቂቕ ብላዕልን ብታሕትን ምሰብሰልናዮ ድማ ኣብ መወዳእታ ከምዚኣ መፅያትልና ኣላ ከምዚ ንሪኣ ዘለና እውን ብጣዕሚ ደስ ትብል ፎካስን ፍልይቲ ዓይነትን ሕምባሻ እያ እዛ ናይ ሎሚ ዝሰራሕናያ ሕምባሻ ካብቲ ካልእ ሕምባሻ ፍሉይ ዝገብራ ብዘይ እንቋቑሖን ዘይትን ብርግኦ ትስራሕ ኮይና ፍሉይ ጣዕሚ ዘለዋ ኣዝያ ፎካስን ጥዕምትን ከምኡውን ፍልይቲ ሕምባሻ እያ ኩላትክን ክትፍትና ከምኡውን ክትፈትዋ ድማ ተስፋ ይገብር لايك አይትረስዑኹም ኣብ ኩሉ ንክትበጽሕ ኩሉ እውን ክትጥቀመላ ሼር ክትገብርዋ ድማ የዘኻኽረኩም ኣብ መወዳእታ ድማ ነቶም ሓደሽቲ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ ንላይክ ሼር ትገብሩ ዘለኹም ከምኡውን ተተባብዑኒ ዘለኹም ኣሕዋት ብልቢ የመስግነኩም ናይ ሎሚ ቪድዮ እዚ እዩ ነይሩ ኣብ ቀጻሊ ብኻልእ ትሕዝቶ ስካብ ንራኸብ ሰላም